ساعة 9 أخيلو زينا ومساندونا نفلم على ناز خبركم تقاطعتلتي كما يتمسيون لومي ربع 9 نحاس استدالوه هاقراون زيناتات حيزالكم قريبا زلغو بيتروس منقس أرسل زينا إيرتراين نبرت كندا كاب حموشك ساب شوعة نحاس أب كتما تورونتو معروق فستيفال كايدوم منستر حرشا بجزيو كرز صنحة رياضات أنبتا مدربدا أب تحت قصري أطو خمزة لحبيرو نبرت من محدار كبابي دورفو في الرياضة من بعراقة نمقرب بوفران حامد الترقيا يصرق اللو إسرائيل سلسلة هاجرات نبدأ متخاب هاجرات بريكس نمتنبار وقعوا حتى كم زغربا دو أفريقيا حبيرا منقسي نيجر نتزاتاي وجللو كتبا ودب هاجرات معرب أفريقيا كم زي انقد حبيرو أبي ورحي حاملة متنوعي كلمي اندسترا وموال كافت مزقبة بحادنة بحموش ديجر سنتيغريد كم زو السخة تقاليتون إيرتراين نبرتي كندا قيا سوتم مسرع بزبل تيما كابي حموشتك ساب شوعة نحاسة بكتما تورونتو معروق حامتا وفستيفالا كايدوم أبتي ببهلاو مساندوتات مدبات سدرابيتات كومون ناب منسياتن هساناتن زغنع مساندوتات زدا مقا عامتا وهاقراو متخاب كابي استفلاليا كتماتات كندا زموتو أمايت زيغاتات تساتيفوم أبو أمبرا وهادش ماقلب على تورونتو أتو تمسغن حيلا بابز اسمعو قال سنيتن وهدتن زيغاتات بحفشا محبركوماتن ودابتاتن دما بفلاي طباقة فستيفالات إيرتراين كم زغنة بمتكاس نزي هاقراو نقدتن ممعراق أبركتون زقبور وغنات مسغان أغريبون حزب إيرترا أب زهالو يهالو بعزوز تافيو هاقراو قداياتون وراياتون زمعرق كومون فتحاو مخاتو زعوت نقو حزب مخانز دغساتو تمسغن عمت متاز دمغن مماليسو زبرغن جونات نايز مرأيها كم زغنة قليتون تساتفت أبزهابو ريتو فستيفال هاقراون سوراون كبرتات بهالن تاريخن كومون هاقراوت امرات زغول حالن زوارا رسولون بايتا سلزغنة ندم قوتن صفحات مدباتون كلو خابوم زحتت كقبرو دلوات مخانوم الرقاقيتهم مستر حرشات أقوله كستان بتام دربدا كله كم زغل بمئات حارستات مكتتالن تنقاطاتن كجبرو نفس وقف زي قادمة نقح تصادفوا كلهم زخاروز فلتيو بس مسرتها أب زحلف قنيات أب وسن كبابيتات هاجرنا نسترعي ورارن بتام دربدا أب كتستر نمئتاو نستقايدة سعرن قسقاوسن بزملكات تجنفر زباو ركبات نايت منستر زلاخو تحستو بملكع صاب تداليلو ميكائيل حدقو كقربوين مصر حرشا كابز حلف ورح حملة جميرو أبزوبات سيمنا وكيح بحري ماكلن دوبن كقاتم تصنح لبدان بتام دربدا أبتعت كوتصر يأتو كمزلو حبيروم تنكنايتا بقرباوان زقات وراران بتام دربدا بسنكتي عم مبرقاوي جماجم بحر هاجرنا أور حت ميازيان جنبوتن زواقع زينو برزنابن نسوز فترو من ربحن مبزحن كوكوبتا مخانو أبزوبات سيمنا وكيح بحري حلفي تشنفر لمعت بغلن أو هادي مكل غال عم بتام دربدا أبتي زوبان أتو تسفيت جرزجير حبيروم أول حربعة حموشتن زين زنابات زنيبو إذا خاني أب نوزبا شاب نوزبا قارة نوزبا نقفة نوزبا أفعبت زي أنت بوتاها نيران زي أبتقول أقولي كله شو منصوع يتخلني هقوله هنجيب زيات زناب زياتن تاي أمسين نتنبتع متشو هنا تفتيران أو خلوها آخر بحيل ماتيو كابكالا هاجرز مثلا أنبتع أي هنا أوش تنزفرين بتايسي كونتات مثلا أنا حاجة أمناروتات نيروميو أمنارو ببيان جيرو ناب أقرأ زور دام بتانيرو كبعل زيرو أفلاك جيرو خان أقرأ زور دام بتانيرو بنوزبا قراز مثلا بتانيرو كابنوزبا أفعبز خيدان بتانيرو خالد بوتاتات زغول تأخاخي وحجينا بيا بيلو تزبس حنبتا أب أقرأيو أنتهينا منستر حرشا وكيل حلفي أهادو قوتصر ساقمتي بالعات أتو إفريم أرون بوغنو بدمر أبزوباتا سيمنا وكيح بحري دوبن ماكلن أصات 2300 هكتار مريت بأنبت أمدربدا كم تتغعب بمحبار
ብናይ መንግስትን ናይ ውልቅን መካይን ከምኡውን ብሞቶራይዝድን ናይ ኢድን መንጸጊታ ዝተሰነየ ኣሳት 1800 ህዝቢ ሰራዊትን ክኢላታት ሕርሻን ዝተሳትፎ ዕውት ቁፅፅራዊ ስራሕ ይካየደሉ ምህላው ዛጊድ ድማ ኣብ ዘራእቲ ዝጥቀስ ጉድኣት ከም ዘየውረደ ኣረጋጊጾም ኣብ ዞባ ሰሜናዊ ቀይሕ ባሕሪ ኣስታት 160 ሄክታር ኣቢሉ ዝኸውን ይግመት ማለት እዩ ኣብ ዞባ ማእከል 711 ኣብ ዞባ ደቡብ ድማ 443 ብጠቕላላ 2314 ሄክታር መጥቃዕቲ ናይቲ ኣንበጣ ኣጋጢሞ ወይ ከዓ ኣንበጣ ተርእዮ ኣጋጢሞ ማለት እዩ ካብዚ እቲ ቁፅፅር ዝተካየደሉ ኣብ ዞባ ሰሜን ቀይሕ ባሕሪ ኣብ 160 ተካይዱ ኣብ ዞባ ማእከል ኣስታት 232 ሄክታር ከምኡውን ኣብ ዞባ ደቡብ 281 ብጠቕላላ 1673 ሄክታር ቁፅፅር ተካይደሉ ኣብ ዞባ ማእከል ዝተኻየደ ቁፅፅር ኣንበጣ ምድረ በዳ መልኪታ ሓበሬታ ዝሃበት ሓላፊት ኣሃዱ ምክልኻል ባልዓትን ሕማማትን በቕሊ ወይዘሮ ሃይማኖት እምባየ ኣብ ዞባ ማእከል ኣብ ኩለን ዞባታት ካብ 11 ሓምለ ጀሚሩ ኣብ ዝተፈላለየ መዓልታት ኣንበጣ ምድረ በዳ ክርአ ድሕሪ ምጽናሕ ክሳብ 6 ነሓሰ ኣብ ዝራእቲ ጉድኣት ከየውረደ ዕዉት ዝኾነ መኸተ ከም እተኻየደ ሓቢራ መጀመርያ ክጅምር ከሎ ኣብ ንኡስ ዞባ ሰረጃቃ ኮይኑ ኣብ ደንበዛውል ዝበሃል ኣካባቢ እዩ ጀሚሩ እዚ ከዓ ብዕለት 11 ወርሒ 7 ክኸውን ከሎ ብድሕሪኡ ልሒሙ ናብ ዓርቦ ረቡዕ ንኡስ ዞባ ጋላ ነፍሒ ከምኡውን ድርፎ ዓዲ ንፋስ ንኡስ ዞባ ኣስመራ ማለት እዩ እዚ ካብ ዕለት 11 ጀሚሩ ዝቕፅል ክሳዕ 20 እዩ ነይሩ ማለት እዩ ብድሕሪኡ ኮለላ እንዳገበርና ኣፍተን ካልኦት ድማ ዝቐጸለሉ መንገዲ ከዓ ካብ ዕለት 1 ወርሒ 8 ከዓ ኣብ በዓል ገረሚ ኳዜን ዓዜን እምባደርሆ ዝኣመሰለ ክቕፅል ክኢሉ ማለት እዩ ብድሕሪኡ ኣብ እዚ ትማሊ ክሳብ ዕለት 6 ወርሒ 8 ማለት እዩ ጋላ ነፍሒ ከምኡውን ኣብ በሪኽ ከዓ ኣብ ኮዳዱ ቁሸት ዝኣመሰለ ክካየድ ክኢሉ ማለት እዩ ኣብቲ ወፍሪ ዝተሳተፉ ነበርቲ ቦጎኖም እቲ ዝመጽዕ ዕስለ ክሳብ ሰልዓ ዳዕሮ ዝርግሐ ከም ዝነበሮ ሳላ ዝተወስደ ቁልጦ ስጉምቲ ግና ክዕወትሉ ከም ዝኻሉ ብምጥቃስ ንዝተገብረ ምዋሃድን ቀረባትን ኣመስጊኖም ኩሉ ህዝቢ ማይን መብራህትን ሒዙ ኣብታ ዝፀዋዕናዮም ሰዓት ዋዕላ ሕደር ከይበሉ ቀልጢፎም ማያን መብራህቶም ሒዞም መፅኦም በዘይ ዝኾነ ጉድኣት ከባኒ ተሓዊስና ኣብ ደረጃ በፂሕና ህዝቢ ከዓኒ ብዘይከል ዓለም ብዘይ ታሽሙ ብዘይ ተጓጉላባነት ብምሉእ ዓቕሙ መፅኡ ብዝያዳ ከዓኒ እዞም ሚኒስትሪ ሕርሻ ብዘይከል ዓለም ንሶም ብዘይ ንሶም ሓንቲ ክንገብር ኣይንኽእልን ኢና 25 ሞተራይዝ ዝኣኽላ 2 ቴታቢካ ኣብዚ ነፍሓ ኮይና ተዋሂድና እዚ ዝነበረ ኩሉ ዕስለ ኣንበጣ ብዘይከል ዓለም ኣጥፊና ሓዲር ሓዲሩ እንተዝኸውን ነይሩ ዝንበጣ እዚ ዝዕስለ እዚ እዚ ቀጠልያ እዚ ኣይምርኣናዮን እዚ ከዓ ሳላ መንግስትናን ሳላ ምትሕብባር ሓለፍትናን ምንብባርናን ሳላ ህዝብናን ጠፊኡ ቀጠልያ ንርኢ ኣለና ሕጂ እውን ኣዝዩ ካብኡ ንላዕሊ እንተመፂኡ እውን ክንቋፃፀሮ ምዃንና ንኣምን ኢና ሚኒስትሪ ሕርሻ ብመወዳእታ ዝተኸሲቱ ዘሎ ተርእዮ ኣንበጣ ምድረ በዳ ዋላ እኳ ብቁፅፅር ይውዕል እንተሎ ኣብ ጎረባብቲ ሃገራት ዝራባሕ ዘሎ ምስ ኩነታት ዝናብ ሳጊሙ ክመጽእ ስለ ዝኽእል ኩሉ ምድላዋት ይግበር ከም ዘሎ ብምንጻር ህዝቢ ሰራዊትን ክኢላታትን ዝኾነ ተርእዮ ኣንበጣ ምስ ዘጋጥም ብቕልጡፍ ኣብ ቀረባ ንዝርከብ ቤት ጽሕፈት ሕርሻ ወይ ምምሕዳር ክሕብር ይላቦም ኣብ ንኡስ ዞባ ሰገነይቲ ኣብ ትካላት ወሃብቲ ኣገልግሎት ብዝተገብረ ተፍትሽ ዝተኣከበ ናይ ተጠቃምነት ዕለቱ ዝወደቐ ሃለኽቲ ተቓጺሉ እቲ ሃለኽቲ ብምትሕባር ኣባላት ኣብያተ ጽሕፈት ሕግን ስርዓትን ህዝባዊ ጥዕና ፖሊስ ቱሪዝምን ወታደራት ከተማን ዝተታሕዘ ኮይኑ ዓይነታት ምግብን መስተን ከም ዘጠቓልል ክፍለጥ ተኻኢሉ ኣሎ ሓላፊ ህዝባዊ ጥዕና መንእሰይ ሓድሽ ወልደ ገብርኤል ኣብ ዝሃቦ ሓበሬታ መዓልቱ ዘሕለፈ ሃለኽቲ ብሓፈሻ ዝብላዕን ዝስተን ድማ ብፍላይ ንጥዕና ሕብረተሰብ ሃሳይ ስለ ዝኾነ ነጋዶ ንዝገዝእዎን ዝሸጥዎን ንብረት ፈቲሾም ክዕድጉን ንዝወደቐ ብኣጋ ክጉሕፉን ተላብዩ ኣባል ሕግን ስርዓትን ኣቶ ሕመድ ሓመድ ብወገኑ ተጠቀምቲ እውን ኣብ ዝዕድግዎ ሃለኽቲ ጥንቁቓት ክኾኑ ኣዘኻኺሩ
ነበርቲ ምምሕዳር ከባቢ ዶርፎ ኣብ ንዞባ ኣኽርያ ዓቕምታቶም ኣዋሃሂዶም ብወፈራ ናብ ዓዶም ዘእቱ ናይ ሓመድ ጽርግያ ይጸርጉለዉ እቲ ስራሕ ኣብ ዝሓለፈ ዓመት ብሓገዝ ማሽነሪ ተጀሚሩ እኳ እንተነበረ ብዝተፈላለየ ምክንያት ከም ተቋረፀ ዝሓበረ ኣመሓዳሪ ምምሕዳር ከባቢ ዶርፎ ኣቶ ዑመር ኢብራሂም ካብ ዝሓለፈ ወርሒ ሰነ ግና ብጉልበቶም ይቕጽልዎ ከም ዘለዉ ገሊጹ መዓልታዊ ልዕሊ 300 ዓቕሚ ሰብ እናወፈረ ዛጊት 6 ሜትሮ ዝጎድኑ ኣስታት 9 ኪሎ ሜትር ከም ዝጸረጉን ክሳብ ናብ ማእከል ዓዲ ዝኣቱ ከም ዝቕጽልዎን ጠቒሱ ድማ ናይ ማሽነሪ ደገፍ ክግበረሎም ሓቲቱ ነበርቲ ብግዲኦም ብሰንኪ ናይ መጓዓዝያ ጸገም ንዝለዓለ ሕክምና ናብ ኣስመራ ንምኻድ ኮነ ፍርያቶም ናብ ዕዳጋታት ኣስመራ ንምብጻሕ ብዘይጥጡሕ መንገዲ ብኣግማልን ኣእዱግን ክመላለሱ ይግደዱ ምንባሮም ብምሕባር እቲ ጽርግያ ምስ ተዛዘመ ዝነበሮም ሽግር ከም ዝቃለል ገሊጾም ልዕሊ 5,000 ነበርቲ ዘለውዋ ምምሕዳር ከባቢ ዱርፎ ካብ ኣስመራ ንሸነኽ ምብራቕ ኣስታት 16 ኪሎ ሜትር ርሒቓ ትርከብ ኣባላት ማሕበር ወነንቲ ምክፋል ጋዝ ዞባ ማእከል ሎሚ 9 ነሓሰ ኣብ ከባቢ ቤት ገርጊስ ብዘካየደ ወፈራ ልዕሊ ፍርቂ ሄክታር ቅናታዊ ዛላ ብምስራሕ 500 ፈልስታት ኣግራብ ተኺሎም ኣቦ ወንበር ማሕበር ኣቶ ኣማኒኤል ፍሳየ ንኤሪና ብዝሃቦ ሓበሬታ ማሕበሮም ጎኒ ጎንቲ መንግስቲ ዝቐረቦ ጋዝ ናብ ተጠቃሚ ሕብረተሰብ ናይ ምብጻሕ ስርሑ ከም ኩላን ትካላት ኣብ ምዕቃብ ማይን ሓመድን ምግራብን እጃሙ ከበርክት ተበጊሱ ከም ዘሎ ገሊጹ ኣባላት በወገኖም ኣብ መጻኢ ብጥርኖፍ ኣብ ምልጋስ ደምን ምሕብሓብ ስድራ ስዋኣትን ኣበርክቶ ክገብሩ ቃልኣት እዮም ኣብ ዞባ ማእከል ሎም ዓመት ክራማት ክትከል ተመዲቡ ካብ ዘሎ ልዕሊ 2 ሚልዮን ፈልስታት ኣግራብ እቲ 80 ሚእታዊት ቀላሚጦስ ክኾን ከሎ ዝተረፈ ኣውሊዕ ጽሕዲ ሰራው ታህሰስ ጃካራንዳ ኣካቻን ኒምን ከም ዘጠቓልል ኣባል በዓል ስልጣን ኣግራብን እንስሳ ዘገዳምን ኣቶ ሚካኤል አብርሃም ኣረዲዩ ኣብ ዞባ ማእከል ከባቢታት መንገዲ ጉልዒ ጽርግያ ኣስመራ ባጽዕ ስካሪኮን ማይ ድምነትን 43 ትካላት መንግስቲ ሃገራውያን ኩባንያታት ዝተፈላለዩ ማሕበራትን ኮማትን ዝሳተፍዎ ወፈራታት ይካየድ ከም ዘሎ ዝፍለጥ እዩ ዝኸበርኩም ተኸታተልቲ ዝስዕብ ኣኩራዊ ዜናታት ሽዱሽተ ሃገራት ኣፍሪካ ዝርከበን ብውሕዱ 4 ሃገራት ናብቲ ንብራዚል ሩስያ ህንዲ ቻይናን ደቡብ ኣፍሪካን ዘቐምኦ ምትእኻብ ሃገራት ብሪክስ ንምጽምባር ሕቶ ከም ዘቕረባ ሚኒስትር ጉዳያት ወጻኢ ሪፓብሊክ ደቡብ ኣፍሪካ ትማሊ 8 ነሓሰ ኣብ ዘውፅኦ መግለፂ ፍሊጡ እቲ ሚኒስትሪ ኣብ መግለፂኡ ናብቲ ውድብ ንምጽምባር ወጋዑ ሕቶ ዘቕረባ ኣልጄርያ ኣርጀንቲና ባሕሬን ባንግላዴሽ ቤላሩስ ቦሊቪያ ኪዩባ ግብፂ ኢትዮጵያ ሆንዱራስ ኢንዶኔዥያ ኢራን ካዛክስታን ኩዌት ሞሮኮ ናይጄሪያ ርእሰ ምምሕዳር ፍልስጤም ስዑድ ዓረብ ሴኔጋል ታይላንድ ሕቡራት ኢማራት ዓረብ ቬንዙዌላን ቪየትናምን ምዃነን ሓቢሩ ብተወሳኺ 20 ካልኦት ሃገራት ናብቲ ውድብ ንምጽምባር ዘለዎን ድሌት ከም ዝገለጻ እቲ ሚኒስትር ገሊጹ ካብ 22 ክሳብ 24 ነሓሰ ከተማ ጆሃንስበርግ ኣብ ተንጉዶ መበል 15 ዋዕላ መራሕቲ ኣባል ሃገራት ብሪክስ ንምጽምባር ሓደስተ ኣባላት ኣመልኪቱ ክዘራርብ ትጽቢት ይግበር እዚ ከምዚ ኢሉ እንከሎ ኣብ 2015 ኣብ ዝተመስረተን ከተማ ሻንጋይ ኣብ ዝመደበሩን ባንክ ልምዓት ብሪክስ ንምጽምባር እውን ሓያሎ ሃገራት ሕቶ ምቕራበን ዝዝከር እዩ ብሪክስ ልዕሊ 41 ሚእታዊት ካብ ጠቕላላ ብዝሒ ህዝቢ ዓለም ከምኡውን ልዕሊ 23 ሚእታዊት ካብ ጠቕላላ ጃምላ ኣህጉራዊ እቶት ከም ዝውክል ጸብጻባት የነጽሩ መንግስቲ ኒጀር ንተዛታዊ ጉጅለ ልኡኽ ቁጠባዊ ውድብ ሃገራት ምዕራብ ኣፍሪካ ማለት ኤኮዋስ ከእንግድ ፈቓደኛ ከም ዘይኮነ ፍሊጡ እቲ ቁጠባዊ ውድብ ምስ ሰብ መዚ ኒጀር ንምዝራብ ናብ ከተማ ኒያሚ ክጓዓዚ ሕቶ ኣቕሪቡ ነይሩ ይኹን እምበር ኣብዚ እዋን እዚ ነቲ ኣብ ልዕሊ ሃገሩ እገዳ ዘጽደቐ ውድብ ከእንግድ ግዜኡ ከም ዘይኮነ መንግስቲ ኒጀር ኣነጺሩ ድሕሪቲ ኣብ ኒጀር ዝተኻየደ ዕልዋ ኣብ ልዕሊ እታ ሃገር እገዳ ዝወሰነ ቁጠባዊ ውድብ ሃገራት ምዕራብ ኣፍሪካ ወተሃደራዊ ስጉምቲ ከም ዝወስድ እውን ከጠንቅቕ ጸኒሑ እዩ ማሊን ቡርኪና ፋሶን ዝርከበን ሓያሎ ሃገራት ዞባ ምዕራብ ኣፍሪካ በቲ ውድብ ክውሰድ ንዝኽእል ወተሃደራዊ ስጉምቲ ኣቐዲመን ክቃወምኦ ጸኒሐንን ኣብ ኒጀር ዝተኻየደ ዕልዋ ብቐንዱ ግዳማዊ ምዝመዛ ንምግታእ ዝዓለመ ምዃኑ ዝጠቐሱ ናይ ቀረባ ተዓዘብቲ ልዕሊ 80 ሚእታዊት ካብ ህዝቢ እታ ሃገር ነቲ ስጉምቲ ከም ዝድግፍ የረድኡ ባህርያዊ ጸጋታት ኒጀር ብሓፈሻ ዩራኒየም ድማ ብፍላይ ናብ ፈረንሳ ክግዕዝ ምጽንሑ ጸብጻባት ይጠቕሱ መንግስቲ ኒጀር ድሕርቲ ብ26 ሓምለ ዝተኻየደ ዕልዋ ናብ ፈረንሳ ክልእኾ ንዝጸንሐ ሰደድ ዩራኒየምን ወርቅን ከም ዘቋረጾ ዝዝከር እዩ
ኣብ ዝሓለፈ ወርሒ ሓምለ መጠን ዋዒ ቅድሚ ኢንዱስትርያዊ መዋዕል ካብ ተመዝገበ ገምጋማዊ ኣሃዝ ብ1.5 ዲግሪ ሴንቲግሬድ ከም ዝወሰኸ በዚ ድማ ዛጊት እታ ዝዋዓት ወርሒ ከም ዝኾነት ጸብጻባት ውድብ ሕብራት ሃገራት ኣነጺሮም ኣብ ገለ ክፋላት ኣሜሪካ ኤስያን ኤውሮፓን መጠን ዋዒ ልዕሊ 45 ዲግሪ ሴንቲግሬድ ከም ዝበጽሐ ከም ሳዕቤኑ ድማ ሓደጋታት ባርዕ መሮር ከም ዝዛየደ ተፈሊጡ موساخ متن وعي رؤي ملكتات كلمة ونوت مخانو زجلتو كيلاتات مترولوجي نمكتو حبراو تعري كحيل كتحساسبوت أني حملو نازايد زمت زلو حركات علاقلق مبارع مرر هو بلاو معبلن دركن صعبينات كلمة ومزبال مخانو تم كيلاتات بتوساقي يحبرون مداو بتيج عكتات أمازون زخانة شمونتا هاجرات برست نايتج عكان مقطع زغل حبراو سمع كتيمن وكلت برازيل بوليفيا كولومبيا إكوادور بيرو فنزويلا غيانان سورينامن بشمونتن تشعة النحاسة عب برازيلاويت كتما بلم عب زكايدو وعلايم عب تسمع كم زبوت صحت حبيرون يهون برتن هاجرات عب مدايات كتابان تبغسون في الياس لزلون تكبراونت نايت سمع بغليلو سمر كم زي مثل حيوان وجنات سقاطو ميقلصون مداو تجاكاتات أمازون زخانة هاجرات نبرست تجاكان مقطع وعلى كايدا دحري 14 عامات نفلمايو بريزيدنت برازيل لولا دا سيلفا برست ناي تجاكا كساب 2030 نمقصصر مداو هاجرات عتب ترى انك تصاوتا عب زحلفه قربا غزي مصوع الذكري متن عنوت ناي تجاكا عب زحلفه وارح ناي زعمت زي روي منقول قال كم زرعه كغلصني حلو برست تجاكاتات أمازون مقتي مزي غبرلو اكابياو عنوت كسب كم زخل تطبقتي اكابي كتنقو صني حميم ጫካታት ኣማዞን ብዘይካቲ ኣብ ምግታእ ክሊማዊ ነውፅእ ዝፃወቶ ተራ ኣብ ዕቃበ ህይወታዊ ብዙሕነቱን ልዑል ኣበርክቶ ከም ዘለዎ ይጥቀስ ሰራዊት ቡርኪና ፋሶ ትማሊ 8 ነሓሰ ኣብ ሰሜናዊ ክፋል ሃገሩ ኣንጻር ሽበራውያን ዘቐንዐ ሰፊሕ ስርሒት ከም ዘካየደ ፈሊጡ በቲ ስርሒት ልዕሊ 40 ሽበራውያን ከም ተቐትሉን ከም ዝቆሰሉን ኣዘ ሰራዊት ቡርኪና ፋሶ ሓቢሮም ኣለዉ تسرحت عب تمساسال علت هبتي كبابي بستخايد الشبراو متكعتي 25 سبات دحر مقتالهم يسعبون نتي شبراو متكعتي زخوننا منغست بوركينا فاسو انصار شبرا زكايد قالسي كحيل عزيز الله حزباويت ريبابليك تشاينا بحرياو حركات زوردو كساراتات نمنكاي زحجز حبريتها نمكاب زخل تكنولوجي زعاتقت ساتلايت لو متشعتن حسب بعوت ونجفا إذا ساتلايت بزعبا كنتات أير بحفشا كلمة ونوتي متونن حيلون دما بفلاي حبريتا أب مكابن مغمارن لعل تراك هلوات تثبيت كم زقبر كيلاتات تعود حبيرم حزباويت ريبابليك تشاينا مزا نايلومي بمدمر أب مصنعاتي زنطفا 480 كلتن ساتلايتات كم زوان جفت صبصبات يردون حزباويت ريبابليك تشاينا أب عودة أفراو مرمر بحفشا مس مدراو مكيار أب استاساسر زعبات دما بقوندو قلتو فغاسغاس كاب زريا زلوا هاجرات مقانا يحبر زي خبركم تخطاتلت زينا نمفصام عستاتو ኤርትራውያን ነበርቲ ካናዳ ካብ 5 ክሳብ 7 ነሓሰ ኣብ ከተማ ቶሮንቶ ምዕሩግ ፌስቲቫል ኣካይዶም ሚኒስትር ሕርሻ በቢግዚኡ ክረአ ዝጸንሐ ርኢታት ኣንበጣ ምድረ በዳ ኣብ ትሕቲ ቁፅጥር ይኣቱ ከም ዘሎ ሓቢሩ ነበርቲ ምምሕዳር ከባቢ ዱርፎ ፍርያቶም ናብ ዕዳጋ ንምቕራብ ብወፈራ ናይ ሓመድ ጽርግያ ይጸርጉ ኣለዉ ኢስራን ሰለስተን ሃገራት ናብ ምትኻብ ሃገራት ብሪክስ ንምጽንባር ወጋዑ ሕቶ ከም ዘቕረባ ደቡብ ኣፍሪካ ሓቢራ መንግስቲ ኒጀር ንተዛታይ ጉጅለሉ ቁጠባዊ ውድብ ሃገራት ምዕራብ ኣፍሪካ ከምዘይ እንግድ ሓቢሮም ኣብ ወርሒ ሓምለ መጠን ዋዒ ቅድሚ ኢንዱስትርያዊ መዋዕል ካብ ተመዝገበ ብ1.5 ዲግሪ ሴንቲግሬድ ከም ዝወሰኸ ተገሊጹ ዝኸበርኩም ተኸታተልቲ ዜና ተፈጺሙ ምስ ተረፉ መደባትና